ንምንታይ ደኣ ንሱ ዘይገበረ ግበር ማስክ ዝብሉና ከይትብሉኒ። እግዚኣብሔር ይመስገን፣ ኣምላኽና እሙን እዩ። ሎሚ ድማ ሓዳሽ መዓልቲ ሂብና። ኣምላኽ መስገን፣ ሓዳሽ ሰንበት ሂብና፣ ሓድሽ ዕድል ሂብና፣ ሓድሽ ምሕረት፣ ሓድሽ ጸጋ፣ ሓድሽ ካልእ መንፈስ። ኣምላኽ መስገን፣ እሱ እዩ ድማ እቲ ናትና ደንበረና ደሎ። ክብሪ ንኣምላኽና ይኹን። ሓንቲ ጥቕሲ ከነንብብ እሞ፣ ኩላትና ንፈልጣ፣ ኣብ መበገሲትና ክንገብራ ኢና፣ ክንጽሊ ኢና። ከም ፍቓድ ኣምላኽ ድማ ክንመሃር ኢና። ኣምላኽ መስገን። ኤርምያስ ኣብቲ ደጉዕኡ ክድጉዕ እንከሎ፣ ኣብ 3:23፣ ኣይቲ እንተ ደኣ ሪሞት ተሓባቢርኩምኒ ጽቡቕ ነይሩ። ኦኬ፣ እንዳ ኣንበብና ከለና፣ ረኽቡልና ኮኑ ብገለ፣ ኣብ ገለ ትህሉ ትኸውን። ኣየሎን ከኣ ከም ፍቓድ ኣምላኽ ክንከይድ ኢና። እንታይ ኢሉ ኤርምያስ ኣብ፣ እዛ ነገር ቁሩብ ኣሸጊራትኒ ኣላ በዚ። 3:23። ካብ 22 ኣትሒዘ ከንብቦ እየ። ኣብ ጸጽባሕ፣ ካብ 22፣ ምሕረቱ ኣይተወደአን እዩ እሞ፣ ጥራስ ዘይጠፋእናስ ጸጋ እግዚኣብሔር እዩ ምስ በለ፣ ኣብ ጸጽባሕ ሓድሽ እዩ፣ እሙን ምዃንካ ኸኣ ዓቢ እዩ። ብሓንሳእ ከነንብባ ተንኽእል ደስ ምበለኒ ነይሩ። ምሕረቱ፣ ሓደ፣ ክልተ፣ ሰለስተ። ምሕረቱ ኣይተወደአን እዩ እሞ፣ ጥራስ ዘይጠፋእናስ ጸጋ እግዚኣብሔር እዩ። ኣብ ጸጽባሕ ሓድሽ እዩ፣ እሙን ምዃንካ ኸኣ ዓቢ እዩ። እንጸሊ። ቅዱስ ኣምላኽና፣ ኣዚና ነመስግነካ ኣለና። ወኣምላኽና፣ በዚ ረፍቲ እዚ እግዚኣብሔር ጎይታ ሰራዊት ኣቦ፣ ከኣልነትካ መሊስካ ከተዘክረና፣ ሓይልኻ መመሊስካ እግዚኣብሔር ጎይታ ሰራዊት ኣቦ ኣባና ንስኻ ከነሓስብን ከነስተንትንን፣ ኣብዚ ሓይሊ እዚ ድማ እግዚኣብሔር ጎይታ ሰራዊት ኣቦ መሊስና ክንተኣማመን እሞ፣ ኣብኡ ድማ እምንቶና ክንገብር ንስኻ ብኣሕዋትና መዘምራን ስለተዛረብከና ነመስግነካ ኣለና። ሕጂ ድማ እግዚኣብሔር ጎይታ ሰራዊት ኣቦ ንስኻ መመሊስካ ክትምህረና፣ በዚ መንፈስ እዚ ድማ እግዚኣብሔር ጎይታ ሰራዊት ኣቦ ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ መታን ክንከይድሲ፣ ነፍሲ ወከፍ መዓልቲ ኣምላኽና ንስኻ እዚ ቃል እዚ፣ እዚ ናይ ቃል ምጽንናዕ፣ እዚ ናይ ቃል ብርታዐ እዚ ኣብ ልብና ብመንፈስ ቅዱስካ ክትሓትሞ ንጽሊ ኣለና። ወኣምላኽና፣ እዚ ኩሉ ከም ትገብሮ ንኣምን ኢና እሞ ኣምላኽና፣ ብተፍቅሮ ናዝሬታዊ ወድኻ ኢየሱስ ስም ንጽሊ። ኣሜን። ኣምላኽ ይመስገን። ምጸለና ይመስለኒ ካብ ሰማይ ዱብ ኢላ። እስኪ ኣምላኽ ይመስገን። እንታይ እዩ ድለና ደሎ ኤርምያስ? ኣብቲ ደጉዕኡ ክድጉዕ እንከሎ፣ እቲ ዘመን እቲ እንታይ ዘመን ከም ነበረ ንፈልጥ ኢና። ሓቀይ? እቲ ዝደጉዓሉ ግዜ ናይ ምርኮ ግዜ እዩ ነይሩ። ሓቀይ? ጥዑም ግዜስ ኣይነበረን። ጽቡቕ ግዜስ ኣይነበረን። ናይ ሓጎስ ግዜስ ኣይነበረን። ናይ ምስጋና ግዜ ኣይነበረን። ስለዚ ድማ ካብኡ ዝወፀ ከዓኒ እቲ ደጉዓ ተባሂሉ። ግን ኣብኡ ዝዛረቦ ዘሎ ኤርምያስ እንተ ደኣ ርኢና ግን፣ ነፍሲ ወከፍ መዓልቲ ክትመጽእ እንከላ፣ ሓዳሽ መዓልቲ ክትመጽእ እንከላ፣ ኣኣብ እዩ ድብል። ኣኣብ መዓልቲ፣ ሓቀይ? እታ ጽሕፍቲ እንተ ደኣ ርኢናያ፣ ኣብ ጽባሕ፣ ኣብ ጸጽባሕ፣ ምናልባት ኣብቲ ሓደ ትርጉም እዩ። ኣብ ጸጽባሕ ኢሉ ክልተ ተጠቂሙ። ሓዳሽ መዓልቲ ክትመጽእ ከላ፣ ሓድሽ ምሕረት፣ ሓድሽ ሓይሊ፣ ሓድሽ ጸጋ ድማ ኣሎ እዩ ዝብል። ኣበይ ኮይኑ? ኣብቲ ናይ ፈንጠዝያ ግዜ ኣይኮነን ዝዝምሮ ዘሎ፣ እዚ መዝሙር ኣብ ቅድሚ ኣምላኽ ዝቐርቦ ዘሎ። መዓልቲ ናይ ባዕላ እንታይ ኣለዋ? ተግዳሮት ኣለዋ። መዓልቲ ናይ መዓልቲ ኣብ ምርኮ ክሳዕ ዘለኻ ርእሳ ዝኸኣለ ሽግር ኣለዋ፣ ርእሳ ዝኸኣለ ብዙሕ ሕማቕ ነገር ኣለዋ። ግን ንሽዕኡ ዝኸውን፣ ነታ መዓልቲ እዚኣ ትኸውን ጸጋ ግን ኣሎ እዩ ዝብል ዘሎ። ንወርሒ ሃበና፣ ንዓመት ሃበና ደይኮነ፣ ነታ መዓልቲ እቲኣ እተዳለወ፣ ኣብታ መዓልቲ እቲኣ ምስ መጸኻ ሓድሽ ጸጋ፣ ካልእ ዝተፈላለየ ዝተረቓቐ ነገር ክመጽእ ይኽእል ንጽብሒቱ፣ ግን ንዓኣ ዝኸውን፣ ንዓኣ ዝምክት ወይ ድማ ንዓኣ እንታይ ዝገብር? ባይፓስ ትገብር ሓድሽ ጸጋ ድማ ካብ ኣምላኽ ይለዓል፣ ይመጽእ ድማ ኢልዎ። ምናልባት የሱስ ክርስቶስ ዳስዋይ ክትጽልዩ ከለኹም፣ ብዛዕባ እንጀራ፣ ብዛዕባ ምግቢ ክትልምኑ ከለኹም እንታይ ኢሉና? ናይ ዕለት፣ ነታ መዓልቲ እቲኣ፣ ነታ መዓልቲ እቲኣ፣ ልክዕ እታ መዓልቲ እቲኣ ክትጅመር ኮላ ንዓኣ እተዳለወ ጸጋ ኣሎ ምስ በለ፣ እዚ ድማ እንታይ ደይከውን ነገር እዩ? ብምንም ተኣምር ፈርከስከስ ዘይብል፣ ብምንም ተኣምር ዘይልወጥ እዩ። ምክንያቱ እሙን ምዃንካ ድማ እንታይ ኢልዎ? ዓብዪ እዩ ኢልዎ። ኣምላኽ ይመስገን። እሙን ምዃንካ ዓብዪ እዩ። ነታ መዓልቲ እቲኣ ዝኸውን ጸጋ ንኽትህበና፣ ንኽተጽግበና፣ ነታ ንኸስግረናሲ እሙን ኢኻ ኢልዎ። ምኽንያቱ እቲ ዝኣተኻዮ ኺዳን እንታይ ዝኸውን ኣይኮነን፣ ፈጺሙ ዘይልወጥ፣ ቀዋሚ ዝኾነ፣ ዘለዓለማዊ ዝኾነ ኪዳን ስለ ዝኾነ። So no matter what፣ ነታ መዓልቲ እቲኣ ክንዲ ኣርባዕተ ዕጽፊ መከራ ክመጽእ ክእል፣ ሕማም ክመጽእ ክእል፣ ጭንቀት ክመጽእ ክእል፣ ዝተፈላለየ ብደቅኻ ክመጸካ ይኽእል፣ በገልገልቲ ክመጽእ ይኽእል፣ ብስድራኻ ክመጸካ ይኽእል፣ ብስራሕኻ ክመጸካ ይኽእል፣ ብዝተፈላለየ መግደራ ክመጽእ እዩ። ግን ነታ መዓልቲ እቲኣ ንዓ ንኸስግረካ ግን ኣምላኽካ እሙን እዩ። እሙን ምዃንካ ድማ ዓብዪ እዩ። ስለዚ ካልእ ጸጋ ኣሎ፣ ካልእ ሓድሽ ምሕረት ኣሎ ንነፍሲ ወከፍ መዓልቲ። ካልእ ሓድሽ ናይ እግዚኣብሔር ሓይሊ ድማ ኣሎ፣ ንዓኣ ደስግር ሓይሊ። እዚ ንምግባር ድማ ኣምላኽካ እሙን እዩ። He is faithful። ኣምላኽና፣ ናይ ሎማዓንቲ ሓሳብ ካብዚ ክንብገስ ኢና። ሓሙኽሽቲ እኳ። ኣሎ፣ እንታ ኮምፒውተር እውን ጽቡቕ ኣሎ፣ ጽቡቕ ኣሎ፣ ኮምፒውተር እውን ተቐሪባ ኣላ። ሓላይ ተዘይላ እዚኣ ተዘይተኣዚዛ። ከምዚ ገይሮም ዘመልክዑና ኣሕዋትና ስለ ዘለውና ክብሪ ንኣምላኽ። ኣሜን። ኣምላኽ ይመስገን። ኣይቲ ኩሉ ግዜ እግዚኣብሔር መመሊሱ ባርኽኩም። ኣምላኽ ይመስገን። ሕጂ እቲ ጽሑፍ፣ እቲ ሓሳብ ክንሕዞ ተደልዩ ዘሎ ካልእ ኣሎ እሞ፣ ንስኻ እንታይ ጥራይ ግበር? ሰዓብ ጥራይ። ንስኻ ካብታ መስመርካ ጥራይ ፈልከት ኣይትበል እምበር፣ ካልእ ኣሎ። እታ ካልእ ኢለ ፈሊጠ እየ ሰለስተ ነጥቢ ገደላ ዘለኹ። ካልእ እንታይ? ጸጋ። ጸጋ እንተ ኣሊካ ጸጋ። ካልእ ምሕረት። ካልእ ተስፋ። ካልእ እምነት። ካልእ ፍቕሪ። ካልእ መንፈስ። ካልእ ኣምላኽ መስገን ዕድል ወይ ድማ እቲ ናይ ወዲኡ፣ ኦፕሽንካ ወዲኡ እንዲዮም ዝብሉኻ ሰባት፣ ሓቂ? ነዛ ቃል እዚኣ ከንብብ ከለኹ ናይ ቅድሚ 7፣ 8 ዓመት እየ ተመሊሰ። ከም ምስክርነት ክጅምራ። ምናልባት ኣምላኽ መስገን ኣብዚ ምስክሩ እንተ ደኣ ተባሂልኩም ኣሕዋት፣ ኩልኹም ንስኹምን ሓኻይምኩምን ጥራይ ትፈልጥዎ ብዙሓት ኣለኹም ካልእ ብርግጽ። ኣነ እውን ከምኡ። ወዲኡ፣ እዚ ወዲ 3 መዓልቲ ቆልዓ፣ 3 መዓልቲ እዩ ገይሩ ነይሩ። ኣክቹዋሊ መበል 2 መዓልቲ እዩ ገይሩ ነይሩ። ኩሉ ኦፕሽን ፈቲና ኢና። ሕጂ ግን ወዲ 2 መዓልቲ ሰርጀሪ ክንገብሮ ኢና እቲ ሕቶ ናቶም። ደሓር፣ I don't know፣ ኣምላኽ እዩ ረዲእና፣ ምስ ሰላም እንታይ ኢልናዮ? That's the፣ በቃ the last option እሱ ኸን ረኺብናዮ ምሰለና። ጸጸኒሖም ዘዛረቡኻ ኣምላኽ ረዲእና ካልእ ኦፕሽን ኣሎ ኢልናዮ። ብድፍረት፣ but there is another option ኢልናዮ። እንታይ ኢልና? ክንጽሊ ኢና፣ ኣምላኽ ኣሎ ኢልናዮ። ኦኬ ኢልና፣ ንስኹም ስርሕኩም ሰርሑ፣ ኣነ ኸኣ ስራሕ ይሰርሕ። ኣነ ክጠብሐ፣ ንስኹም ከኣ ጥብሑ ይብለና፣ I don't know, whatever። ስለዚ ኣብታ ካልኣይቲ መዓልቲ ጽባሕ ትመጹ ኢልና፣ ንጽብሒቱ ምስ ከና ብጣዕሚ እዩ ተገሪሙ። You know what ኢልና ምስ መጻና፣ ናትኩም ኦፕሽን ሰሪሑ ኢልና። እቲ ክርእይዎ ዝጸንሑ ስእሊ ኣለና። እቲ ኣብ ስእሊ ክርእዮም ዝጸንሐ ንጽብሒቱ ጎን ናበይ ከይዱ ኣይንፈልጥን። ኣሜን። ስለዚ ካልእ ንዓኻ ዝተጻሕፈ፣ ንዓኻ ዝተዳለወ ካልእ ጸጋ ኣሎ፣ ካልእ ጥዕና ኣሎ፣ ካልእ ሓይሊ ኣሎ፣ ካልእ በረኸት ኣሎ፣ ካልእ ደስግረካ ነገር ንዓኻ ኣሎ። ናትካ ግደ ግን ምስዓብ ጥራይ። ምስዓብ ጥራይ ናትካ ግደ። ልክ ብርግጽ ብዛዕባ ናይ የሱስ ክርስቶስ ሞት እያ፣ ምስ ናይ የሱስ ክርስቶስ ሞት ትኸይዳ ነገር ተዛሪብዎ ንጴጥሮስ። ግን እንታይ ኢልዎ? ንስኻ ኢልዎ፣ ግዜ ከይወዘልኩም፣ ምኽንያቱ ብዙሕ ካልእ ይደለኒ። እንተ ደኣ ርኢኹሞ፣ መዓት ካልእ፣ ካልእ፣ መዓት ካልእ ይደለኒ። ስለዚ ኣብቲ ካልእ ከይበጻሕኩ ከለኹ፣ ነቲ ቀዳመይቲ ካልእ ብኣ ክጅምር። ሕጂ እንታይ ኢልዎ? ንስኻ ብርግጽ ኢልዎ፣ ጎበዝ ኮለኻ ባዕልኻ ኢኻ ትዕጠቕ ነርካ ኢልዎ። ድላይካ ኢኻ ድማ ትገብር። ምኽንያቱ እንተ ደኣ ናብቲ ጥር ኢሉ ከይዱ ዓሳ ገፍፍ፣ ጥር ኢሉ ከይዱ ድላይ እዩ ዝገብር። ሓቂ? ዋላ ብስጋ እንተ ደኣ መጺኻ ኣይገድፈካን እዩ። ኣይገድፈካን እዩ። ሓደ ግዜ ንየሱስ ክርስቶስ ኣብታ ምስ መጽዎ ኣብቲ ቀራንዮ እንታይ ገይሩ? ሶሪ፣ ኣብቲ ደብረ ዘይቲ እንታይ ገይሩ? ንየሱስ ክሕዝዎ ምስ መጹ፣ ዋ፣ ኣነ እውን ከማኹም ሰብኣይ ከማኹም ዶ ሓሚቐ እያ ዳ ዓይነቱ ከይዱ ኣልዕል ኣቢሉ ጨልፊፉ ገዲፍዎ። ስለዚ ኣብቲ ህይወቱ እንተ ደኣ ርኢናዮሲ ብጣዕሚ ኤነርጀቲክ እዩ። ድላዩ ክገብር ዝኽእል ብጣዕሚ ጎበዝ እዩ። ንዓይ ከመይ ኮይኑ ስምዓኒ መስሊኩም? እዞም ናይ ቀደም ኣብ ዓዲ ከለና እዞም ዝስፍስፉ ገለመለ ዝነበሩ ሓያላት፣ ድላይካ ድማ ባዕልኻ ትገብር ነርካ ኢልዎ። ክልቲኡ ዘነጻጽረሉ ዘሎ። መጀመርያ ናበይ መሊስዎ? ናብ ድሕሪት መሊስዎ ህይወቱ። ሕጂ ኩሉ ተሳኢልዎ፣ እዚ ትገብር ነርካ፣ ከምዚ ትገብር፣ እዚ ትገብር፣ እዚ ትገብር፣ እዚ ትገብር። ሕጂ ግና ኢልዎ፣ ሕጂ ግና ከምኡ ኣይኮነን ኢልዎ። ካልእ እዩ ዘሎ፣ ካልእ እዩ ዘሎ፣ ካልእ እዩ። እቲ ካልእ፣ ካልእ እንታይ ከገብረካ ኢልዎ? ከዕጥቐካ ኢልዎ። ካልእ እንታይ ከገብረካ እዩ? ከዕጥቐካ እዩ። ስለዚ እቲ ዝዕጠቕ ምስ ዓጠካ ካልእ ሓይሊ፣ someone else ኢልዎ። ካልእ ንሱ እንታይ ምስ ገበረካ? ንሱ ምስ መልኣካ፣ ንሱ ምስ ዓጠቐካ፣ ቀዳማይ እቲ ዝገብሮ ነገር እንተ ደኣ ኣሎ ኮይኑ፣ ባዕለይ ትብሎ ነበርካ፣ ኢድካ ንላዕሊ ክትህብ ኢኻ ኢልዎ። ኣማን ክትብል ኢኻ። ሓቀይ? እንታይ ድብል ዘማራይ? ተማሪክ ኣለሁ። ሓቀይ? ዝክረኒ እቲ ናይ ቀደም መዝሙር። ዓይኔን አንስቼ ጨፍኜ እንዳላይ ባጥንቴ ቀረው መነመንኩኝ ልጅ። የምድረ በዳ ኑሮ ይበቃኛል፣ እጆቼን ላንሳ ዛሬስ ማርከኸኛል፣ ተማርኬያለሁ። ሕጂ ግን ንሱ ምስ መጸ፣ እቲ ካልእ ንዓኻ ዘዕጥቕ ሓይሊ ምስ መጸ ግን፣ ከምቲ ናይ ቀደም ድላይካ ደይኮንካ እትገብርሲ፣ መጀመርያ ኢድካ ንላዕሊ ትህብ ኢልዎ። በቃ ኢድካ ንላዕሊ ትህብ። ኣነ ባዕለይ ኣይክእሎን እየ። እቲ ዝጸናሕክዎ መገዲ ናብቲ ናይ በረኸት ወይ ድማ ናብቲ ካልእ ምስጋር ከብጽሓና ኣይከኣለን። ስለዚ ናትካ ካልእ ዕጥቂ፣ የስ፣ ንሱ እዩ ዘድልየኒ፣ ብኡ እየ ድምራሕ ኢልካ ኢድካ ንላዕሊ ክትህብ ኢኻ ኢልዎ። ካልእ ድማ እንታይ ከዕጥቐካ ኢልዎ። ንስኻ ባዕልኻ ደይኮንካ ድላይካ ትገብር፣ ሳምዋን ኤልስ ከዕጥቐካ እዩ። ናብቲ ንስኻ ዝደለኻዮ ደይኮንካ ትኸይድ፣ ናብቲ ንሱ ዝደለዮ ኢኻ ትኸይድ ኢልዎ። ቁልሕ ኢሉ ድማ ብለና ሽዑ፣ "ሰዓበኒ በሎ" ይብለና እቲ ቃል። "ሰዓበኒ" ኢልዎ። ብድሕሪኡ እንተ ደኣ ርኢናዮ ናይ ሃዋርያ ጳውሎስ፣ ዋላ እቲ መገዱ ብርግጽ ብዛዕባ እቲ ናይ ሞቱ እዩ ዝዛረቦ ነይሩ። ከመይ ገይሩ ብሞት ከኽብሮ ከም ዘለዎ እዩ ዝነግሮ ነይሩ። ስለዚ ድማ "ሰዓበኒ በሎ" ኢሉ እቲ ቃል ይጽሕፍ። ግን እንተ ደኣ ህይወት ናይ ጴጥሮስ ርኢናዮ፣ ዘመኑ እንተ ደኣ ርኢናዮ ናይ ጴጥሮስ ካብዛ ግዜ እዚኣ ኣትሒዛ ካልእ ምስ ኣዕጠቖ ግን ኣምላኽ ይመስገን ልክዕ እቲ ምስዓብ ናይ ጴጥሮስ ክሳዕ ምንታይ ስዒብዎ መስልኩም? ልክዕ ከምታ ኣማውታ ናይ ክርስቶስ ተመሳሰሊ ክሳዕ ኣብኣ እዩ ልክዕ። ኣብ መጽሓፍ ቅዱስና ኣይተጻሕፈን፣ ግን እቶም ሂስቶርያንስ ናይ ተደጋገሙ ከም ዝነግሩና ግን ተሰቒሉ ከም ዝሞተ እዩ። ኣብ መወዳእታ ናይ ሙማት እውን ነገር እውን ክሳዕ ከምኣ እያ እታ ናይ ጴጥሮስ፣ እታ ናይ የሱስ ክርስቶስ ህይወት ስዒቡ። እቲ የሱስ ክርስቶስ ኣቱም ልቑሉዓት መቓብር ኢሉ ዝዛረቦ ነበረ። ንሱ ድማ ኣንቱም ቀተልቲ ኢሉ ክዛረቦም ከሎ ንርኢ። ነቲ በይኑ ሰብ ዘይብሉ የሱስ ክርስቶስ ክፍውስ ነቲ ዝለመሰ 38 ዓመት ጴጥሮስ እውን እንታይ የብልናን ኢልዎ፣ ድውሃብ የብልናን፣ ወርቂ የብልናን፣ ብሩር የብልናን፣ ግን ብሽም የሱስ ክርስቶስ ግን ተንስእ፣ ናብቲ መቕደስ ድማ እንታይ ግበር፣ እቶ፣ ኣብኡ ድማ ተመላለሰ ይብለና ኣብቲ መቕደስ። ኣምላኽ ይመስገን። ኣብ መወዳእታ ክመውት ከሎ ድማ ከምቲ ኖ፣ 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 ኣነ ከም ጎይታይ ኣብ መስቀል ኣይስቀልን እየ። ከም ጎይታይ ንላዕሊ መስቀል ኣይምስ-፣ እንተ ደኣ ኣፕሳይድ ዳውን ግበሩኒ። መዓስ ካልእ ዝዓጥቕ እምበር ክሕዝዎ ከለዉ፣ "ዋ ኣምላኽ ንምፍርርሆም ርአ" ክብል ከሎ፣ ከምቲ ናይ ቀደም ነይሩ ተዝኸውን ደኣ ምተረኣኣና ምበለ ነይሩ ብስጋ። ካልእ ዕጥቂ ምስ ዓጠቐ ግን፣ ካልእ ዘዕጥቖ ካልእ ምስ ረኸበ ግን፣ ኣምላኽ ይመስገን፣ ናብቲ ዝደለዮ ዘይኮነ፣ ንሱ ዝደለዮ ዘይኮነ ዝዛረብ፣ ንሱ መንፈስ ዝበሎ ይዛረብ። ንሱ ዝደለዮ ዘይኮነ ድውስን፣ እቲ መንፈስ ዝበሎ፣ ወይ ድማ እቲ ድሕሪ የሱስ ክርስቶስ "ኣነ እንተኸድኩም ይሕሸኩም" ምስ በለ፣ ካልእ ክመጽኣኩም እዩ ዝበሎ፣ ንሱ ዝበሎ ገይሩ ድማ ንጎይታ ኣሕሊፍዎ ከም ዝኸደ ንርኢ። እቲ ካልኣይ ኣብነትና ካልእ መንፈስ። ካልእ መንፈስ፣ እዚኣ ኩላትና ንፈልጣ ኢና። ካልእ መንፈስ ምሽ? መን እዩ እዚ? ካሌብ። ካሌብ። ሕጂ ካልእ ክብል ከሎ ቅድሚኡ ኩሉ ግዜ እንታይ ይገብር ኣሎ? የነጻጽር ኣሎ ማለት እዩ። ካልእ። እቲ ካልእ ሲ ምስ ካልእ እዩ ዝነጻጸር ዘሎ ኩሉ ግዜ። ካልእ መንፈስ ኢልዎ። ምኽንያቱ እዞም ሰባት እዚኣቶም ሲ ብሓደ እዮም ከይዶም። ብሓሳእ ድማ ናብታ ቦታ ኣትዮም። ብሓሳእ ድማ ነቶም ሰባት ርእዮሞም። ዘገርም እኳ እዩ። ኩላትና ሲ ንራሄል ክንሪኣ ከለናስ፣ ራሄል፣ እታ ንፈልጣ ራሄል ክንገልጻ ንኽእል፣ ሓቂ? ብጫ ድዩ ዝበሃል? ብጫ ናይ ላዕሊ፣ ጸሊም ናይ ታሕቲ ድማ ገይራ ኣላ ንብል። እዞም ሰባት ከዓ ከምኡ ይጋጢሞም። ልክዕ ከም ሰቦም እዮም። ክሪኡ ከለዉ ግንሲ በበይኖም ሪኦም። በበይኖም ሪኦም። ስለምንታይ? ካልእ መንፈስ ስለ ዝነበሮም፣ በዓል ጋድኤል ካልእ መንፈስ ነይርዎም፣ በዓል ካሌብ ግን ካልእ መንፈስ ስለ ዝነበረ። ኣሜን። ነቲኣቶም እዚኣቶም ደኣኒ እንታይ እዮም? እንጀራና ኢሎሞም። እቶም ሓደ ከ እንታይ ኢሎም? ንሕና ኣብ ቅድሚኦም እንታይ ኢና? ከም ኣንበጣ ኢና ክብሉ ከለዉ ሲ እቲኣቶም ድማ እዉ ክገጅፉ እንጀራና ኣብሉ ነይሮም። እቲኦም ከዓኒ ከክንዲ ገለ እንጀራ ኣለና። ብጣዕሚ ዘገርም ነገር እቲ ኣረኣእያ። ነዚ ዝገበሮ ነገር ግን እንታይ እዩ ተራእዩልና ግን? ካልእ መንፈስ፣ ካብቲ ዓለም ትሪኦ፣ ካብቲ ሰብ ዝሪኦ፣ ካብቲ ሓኪምካ ዝብለካ ካልእ መንፈስ እንተ ደኣ ኣሎ ግን፣ ክብሪ ንኣምላኽ። ካልእ መንፈስ፣ ከኣልነት ኣምላኽካ ደርእየካ መንፈስ፣ ቅልጽም ኣምላኽካ ደርእየካ መንፈስ፣ ሓያል ምዃኑ ኣምላኽካ ደርእየካ መንፈስ። ክንዝምሮ ጸኒሕና፣ ኣምላኽ ይመስገን፣ እቲ መዝሙርና ክንቅጽሎ ኣለና። ነገር ግን እቲ ሓያልነት ከኣልነትካ ንብሎ ዘለና ኣብቲ መዝሙር ጥራይ ዘይኮነሲ ፕራክቲካሊ ኣብ ህይወትና ምስ መጸ ግን እቲ ካልእ መንፈስ ኖ፣ እቲ ኣምላኸይ፣ ከኣል ኣምላኸይ፣ ኪዳን ዘለዎ ኣምላኸይ፣ ኣብ ጸጽባሕ ሓድሽ ምሕረት ኣባይ ዘለዎ ንሱ ከኣል ኣምላኽ እዩ። ንሱ እዞም ንዓይ ክበልዑን መጺኦም ዘለዉ ንዓይ ንእንጀራይ ንማሕረደይ ተዳለዉ እዮም ኢልካ ክትርኢ እዩ ካልእ መንፈስ ዘድልየካ። ስለዚ ኣብዚ ከዓ ሰለስተ ነገር ኢና ንርኢ። ሰለስተ ነገር ኢና ንርኢ። እቲ ቀዳማይ ፈጺሙ ሰዓበኒ እዩ ድብሎ። ሕጂ እቲ ካልእ መንፈስ ካበይ እዩ ዝብገስ ተደኣ ኢልና፣ ወይ ድማ እቲ ካልእ መንፈስ እንታይ ክትገብር ገብረካ መስልኩም? ፈጺምካ ክትስዕብ ድኾን ደይብሉ፣ ድኾን ደይብሉ። ኣብ ዝሓለፈ ግዜ ሓውና እታ ጥቕሲ ኣንቢብልና ነይሩ መስለኒ ሙስ ብዛዕባ ኣብ ደረቕ ምድሪ ኮይና ትጸምኦላ ምስ በለ ሲ ነፍሰይ ድማ ብድሕሪኡ እንታይ ትገብር ኢልዋ? ትጠብቕ፣ ትስዕብ ኢልዎ። ስለዚ እቲ ካልእ መንፈስ፣ እቲ ካልእ መንፈስ፣ ፍልይ ዝበለ መንፈስ መጀመርያ እንታይ ትገብረካ? ኣብ ፈጺምካ ክትስዕብ ይገብረካ። ኩነታት ብዘየገድስ፣ ኩነታት እንታይ ካልእ እንዳሃለዎ ከለዉ ሲ ንስኻ ግን ፈጺምካ እንታይ ትገብር? ትስዕብ። ምኽንያቱ እቲ ቀቅድሜኻ ዝኸይድ ዘሎ ኣምላኽ ደዋጽኣካ ኣምላኽ ምዃኑ፣ እቲ ቀቅድሜኻ ዝኸይድ ዘሎ ኣምላኽ ሓያል ምዃኑ፣ እቲ ቀቅድሜኻ ዝኸይድ ዘሎ ኣምላኽካ ካብ ካልኦት ኣማልኽቲ ፍልይ ዝበለ ኣምላኽ ምዃኑ ስለ ትፈልጥ፣ ስለ ትርዳእ። እዚ እሙንቶ እዚ ድማ ኣብ ልብኻ ስለ ዘሎ፣ ኣምላኸይ ሓድሽ እዩ፣ ምሕረቱ ኣይተወደአን፣ ዘይጠፋእኹ ድማ ዳስዋ እየ። ንስኻ ዓቢ ምዃንካ፣ እሙን ምዃንካ ዓቢ እዩ እንዳበልካ ምስ ከድካ ኣምላኽ መስገን። እቲ ካልእ መንፈስ እምበኣር ሎሚ የድልየና ኣሎ ኣሕዋተይ። ከባቢና ብጣዕሚ ዝተረበሸ ከባቢ ክኸውን ይኽእል እዩ። ኣብ ኣዝያ ትናወጽ ዘላ ዓለም ኢና ንነብር ዘለና። ካልእ መንፈስ ግን የድልየና። ካልእ መንፈስ ተዘይሃልየና ግን ብዝረኣናዮን ብዝሰማዕናዮን ኣብ ከባቢና ብዘሎ ነገር ክንወሓጥ ኢና። ፍጹም ምስዓብ ዝኾነ ንኣምላኽና ኮምፕሮማይዝ ዘይገብር ወይ ድማ ብነገራት ዘይልወጥ፣ ብነገራት ዘይፍርከስ፣ ፈጺሙ ናብ ኣምላኽ ዝጠበቐ መገዲ፣ ምስ ኣምላኽ፣ ሓይሊ ኣምላኽ፣ ክብሪ ኣምላኽ፣ ሞጎስ ኣምላኽ፣ ካብኡ ፈጺሙ ፍንትት ዘየብል መገዲ የድልየና። እዚ ካልእ መንፈስ ድማ፣ እቲ ካልኣይ ናብታ ኣትይዋ ዝነበረ ሃገር ድማ ከእትዎ እየ። ናብታ መዓርን ጸባን እተውሕዝን ሃገር ናብኣ ድማ እንታይ ክገብሮ እየ? ከእትዎ እየ። እታ ሳልሰይቲ ነጥቢ ድማ ዘርእኻ ክወርሳ እዩ። ንሱ ጥራይ ኣይኮነን፣ ንሱ ጥራይ ኣይኮነን። ጀነሬሽን ኣፍተር ጀነሬሽን፣ ድሕሪ ወለዶ፣ ድሕሪ ወለዶ፣ ድሕሪ ወለዶ፣ ድሕሪ ወለዶ እንታይ ክገብር እዩ? እዚ ውርሻ እዚ ናይ ዘለኣለም ንዕኡ ክኸውን እዩ። ስለዚ እቲ በረኸት እቲ ሲ ንሱ ጥራይ ተባሪኹ ፍጹም ስለ ዝሰዓበ፣ ካልእ መንፈስ ድማ ስለ ዝነበሮ፣ ንሱ ጥራይ ተባሪኹ ናብታ መዓርን እተውሕዝን ሃገር ኣትዩ ብሰላም እንዳበልዐ እንዳሰትየ ምንባር ጥራይ ደይኮነሲ፣ ወለዶ ድሕሪ ወለዶ፣ ወለዶ ድሕሪ ወለዶ። ዋው! ኣባና ዶ ይፍሰስ እዚ ካልእ መንፈስ ኣሕዋተይ? ናይ ወለዶና ንጭነቕ ዶ? ቁሩብ ንሓስብ ዶ? ኣሕዋተይ፣ ኣነ ብጣዕሚ እየ ድሓስብ ዘለኹ ሕጂ። ብጣዕሚ እየ ድሓስብ ዘለኹ። ሰሰሚዖም ድመፁ ዘለዉ ካብ ቤት ትምህርቶም ክሰምዖ ከለኹ ኩሉ ግዜ ድኹርኩረኒ ዘሎ። ኩሉ ግዜ ኣምላኽ እንታይ እየ ዝገብሮ እየ ድብል ዘለኹ። ምክንያቱ እዚ ወለዶ እዚ ዋ፣ ናብ ገለ ዓዲ ኮይና ኣምፂና ኮፍ ኣቢልናዮም። ምናልባት መዓርን ጸባን ደውሕን ረኺብና ክንከውን ንኽእል ኢና፣ ብርግጽ። ኣምላኽ እናበለ ዝኸይድ ጀነሬሽን ግን የድልየና ኣሕዋተይ። እግዚኣብሔር ዓብዩ እናበለ ዝኸይድ ጀነሬሽን ግን የድልየና እዩ ኣሕዋተይ። ደቅናን ደቅናንሲ ኣምላኽና ዓብዩ፣ ኣምላኽ ኣቦታትና ዓብዩ፣ ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ እናበሉ ዝኸዱ ከም ዝነበሩ፣ ኣምላኽ ሃብትሽ፣ ኣምላኽ ሸዊት፣ ኣምላኽ ሙሴ ኣቦይ እናበሉ ደቅናን ደቂ ደቅናን ሓይሊ ኣምላኽ እንዳረኣዩ ዝኸድሉ ኩነታት ክፍጠር እንተ ደኣ ኮይኑ፣ ኣሕዋተይ፣ ናትና ፍጹም ዝኾነ ምስዓብ፣ ካልእ ዝኾነ መንፈስ ዘድልየና ኣሎ ብሩኻት። ስቕ ኢልካ ኣይከውን እዩ በቃ። ተመሳሲልካ ኣይከውን እዩ ኣሕዋተይ። ምስ ዓለም ተመሳሲልካ ኣይሕለፍን እዩ። You are okay, I am okay። ኣይትቕረበኒ፣ ኣይቀርበካኒ፣ ኣይሰርሕን እዩ ኣሕዋተይ። ዶብና ኣትዮም፣ ዶብና ኣትዮም እዮም ዝፍንጥሑ ዘለዉ። ኣብታ ስድራና ኣትዮም እዮም ደቅና ኣብቲ ዶብ ብደም የሱስ ክርስቶስ ዝተሓጽረ ደም፣ ብደም ክርስቶስ ዝተሓጽረ ቤት ክህልወና እንተ ደኣ ኮይኑ ግን ኣሕዋተይ፣ ፍጹም ዝኾነ ምስዓብ ኣብ ቅድሚ ኣምላኽ ብኻልእ መንፈስ ክንትንስእ ግን ይግብኣና እዩ ኣሕዋተይ። ዘርኡ ድማ ክወርስ እዩ። ዘርኡ ድማ ክወርስ እዩ። ናትና ጥራይ ኣይኮንና ንሕና ሰልፊሽ ኮይንና ንሕና መዓርን ጸባን ተውሕዝ ካሌብ ከምኡ ይኮነን ነይሩ። እቲ ካልእ መንፈስሲ ንዘርኡ ጀነሬሽን ዝኸይድ። I don't know if ኣብዚ ዝረብቲ ኮይና ዳ ኣይፍለጥኩን፣ ግን ክዛረባ። ሓንቲ ሰበይቲ እንታይ ኢላሲ ብጣዕሚ እያ ገሪማትኒ። ብዛዕባ ናይ ወንጌላዊት ቤተ ክርስቲያን፣ ወንጌላዊት ጎይታ እንታይ ገልመለ ምስ በሉሲ እንታይ ኢላ? ዋ፣ ንሕና ንከንሻ ከምዚ ትብላ ኣለኻ። ንሕናስ ብውሕዱ እቶም ኣቦታትናስ ሰለስተ ወለዶ ኣብፂሖምና ኣለዉ። ክንደይ ወለዶ ኮን ክትኮኑ ትኾኑ ኢኹም? ዋው! ከምኡ ኸዓ ኣሎ። ሕጂ ሓንሳ ሓንሳ ብዛዕባ ካልኦት ዋላ ዝኸዱ ሰለስተ ኣርባዕተ ጀነሬሽን ዝበፅሑ ክንዛረብ ከለና፣ ወድኻ ኸ፣ ጓልካ ኸ፣ ወዲ ወድኻ ኸ፣ ጓል ጓልካ ኸ ኢልና ንሕና እውን ክንሓትት ግባኣና እዩ እሞ ኣምላኽ ርድኣና። እግዚኣብሔር ይደግፈና። ወለዶና ወለዶ ኢየሱስ ክኸውን፣ ወለዶና ወለዶ ኢየሱስ ኮይኑሲ ነዛ ሃገር እዚኣ ድማ ንበረኸት ክኸውን፣ ነዚኣ ካብዚኣ ሓሊፉ ድማ ነታ ገዲፍናያ ዝመጻና ሃገር እውን በረኸት ክኸውን። ካልእ ካሌብ ግና ካልእ መንፈስ ነበሮ፣ ፈጺሙ ድማ ሰዓበኒ፣ ናብታ ሃገር ድማ ኣእተኽዎ፣ ዘርኡ ድማ ገና ገና ክወርስ እዩ። ምኽንያቱ ስኢልካ ኖርማል ብስኢልካ ዝኾነ ዝመጸ ኣይኮነን። ፍልይ ዝበለ ካልእ መንፈስ ኣምላኻዊ መለኮታዊ እግዚኣብሔራዊ ዝኾነ ካልእ መንፈስ። ካልእ ዔላ ኸ ኣሎ። እዚ ኸ ካልእ ዔላ እዩ። ዘፍጥረት 26:22 ኣለና። ኣለኒ ግዜ። እዚ ታሪኽ እዚ ኣብ ዘፍጥረት 26 እንተ ደኣ ርኢናዮ እንታይ ተፈጢሩ ኣብኡ? ባእሲ እዩ ተፈጢሩ። ሓቂ ባእሲ፣ ብዙሕ ባእሲ እዩ ነይሩ። ናይቲ ባእሲ ምኽንያት ድማ እንታይ ነይሩ? ዒላ። እቲ ባእሲ ናይ ዒላ ባእሲ እዩ ነይሩ። ብዙሕ ግዜ በዛ ዔላ እዚኣ ኣብ መንጎ እዞም ክልተ ኣሕዋት፣ ኣሕዋት እኮ እዮም፣ ሓደ እኮ እዮም። ኣብ መንጎም ግን ባእሲ ነይሩ፣ ደይምስምማዕ ድማ ነይሩ። ሰላም ዝበሃል ኣይነበረን። ምርድዳእ ዝበሃል ኣይነበረን። ብድሕሪኡ ግን ካልእ፣ ኣብርሃም ኣምላኽ ይመስገን፣ ካልእ እንታይ ገበረ ይብለና? ዔላ ድማ ኳዓተ ይብለና። ካልእ ዒላ ድማ ኩዒቱ። ኣብርሃም ግና ካልእ ዒላ ኳዓተ። እታ ዒላ እቲኣ እንታይ ትገብር ዒላ? ካብቲ ካልእ ፍልይ ዝበለት ካልእ ዒላ ተኳዕተ። ካብቲ ዒላ ቀጻሊ እንታይ ትገብር? ድውሕዝ፣ ቀጻሊ ድፈስስ፣ ቀጻሊ ካብቲ ዒላ እንዳሰተየ፣ ንማሉ እንዳሰተየ፣ ንዕኡ እንዳሰተየ፣ ነቶም ብምሉኡ ከባቢኡ ዝነበሩ እንዳሰተየ ክምግብ ፈጺሙ ክውዳእ ዘይክእል ፈልፋሊ ዒላ ካልእ ምስ ኳዓተ ግን ንብለና ብዛዕባኡ እንታይ ነበረን? ባእሲ ነበረን። ምክንያቱ እቲ ሓቀኛ ዒላ ካልእ ዒላ እዩ ተረኺቡ። ምናልባት እቲ ካልእ ዒላ ይመስል ይኸውን። ንስኻትኩም ኢሉ ክዛረብ ከሎ ኣብ ኢሳያስ ናይ ባዕልኻትኩም እንታይ ነቓዕ፣ እንታይ ሓጽብታት ገበርኩም እዩ ዝብል። ንዓይ ንፈልፋሊ ዒላ እንታይ ገበርኩምኒ እዩ ዝብል፣ ነዓቕኩምኒ እዩ ዝብል። ምክንያቱ እንተ ደኣ ነቲ ናይ ሓቂ ዝኾነ ፈልፋሊ ዒላ ኣይረኸብካን ኣለኻ፣ ኣይረኸብናን ኣለና። ድሕሪኡ ውጽኢቱ ሰላም ዘይብሉ ናብራ ምንባር ማለት እዩ። ምርድዳእ ዘይብሉ ናብራ ማለት እዩ። ልክዕ እንታይ እዮም ድብሉ? እዛ ክሳይ ያላ ሓንቲ ጸወታ ምሽ እንታይ ትበሃል? ዳርት። ልክዕ ነታ ናይ ሓቂ ዝኾነት ካልእ ዒላ ምስ ረኸበ ግን ኣብኡ እንታይ ነበረን? ባእሲ ነበረን። ምድፍፋእ ኣይነበረን። ኣንቶይ እንታይ ኮንኩም መዘምራን ዝምሩ ነርኩም? ብዛዕባ እታ 12 ኣይደፋፋእን እንዲያ ትብል ነይራ እታ መዝሙር? ድፍፍእ ሰጊረ። ድፍፍእ ነይሩ፣ ንዕኡ ሰጊረ ድዩ? ዘፈርካ ናይታ ሓቂ ዔላ ምስ ተንከፍኩ እንታይ ኮይኑለይ? ፈውሲ ኮይኑለይ። ሕጂ እንተ ደኣ ጸገም ኣለና ኮይኑ ወይ ድማ እንተ ደኣ ሰላም የብልናን ኮይኑ ዒላና ንፈትሽ። ነቲ ናይ ሓቂ ዒላ ዝመስል ካልእ ዒላ ከይህልወና። ምክንያቱ እታ ናይ ብሓቂ ዒላ እንታይ እያ ትፈልፍል ንሳ? ሰላም፣ ዕረፍቲ፣ ጥዑም እያ ተፈልፍል። እታ ሓንቲ ግን ማራ፣ ሓቀይ? ካብዚኣ ዒላ እዚኣ በቃ ምሟት ሕሸና ማራ ኢሎም ሓቀይ ሓደ ግዜ ምስ ሰገሩ፣ ምክንያቱ እታ ዒላ እንታይ ኮይና? ማራ ኮይና። ነታ ማራ ዘመቅር ኣምላኽ ግን ንሱ ኣብ ማእኸልና ክህሉ ይግባእ። ንሱ እቲ ናይ ብሓቂ ዒላ፣ ካብኡ እቲ ካልእ ዒላ፣ ክሶ ከምዚ ገይሩ፣ ክሶ ከምዚ ገይሩ፣ ንሱ ግደፎ፣ ኣይምልከተካን እዩ፣ ናትካ ዒላ፣ እቲ ሓቂ ዝኾነ ዒላ። ካብኡ ጥራይ እንተ ደኣ ሰቲኻ፣ እቲ ኣብኡ እትሰትዮ ማይ ሲ እንታይ ዝገብር ማይ እዩ እንተ ደኣ ኢልካ፣ ኩሉ ዘለዎ፣ ሰላም ዘለዎ፣ ፈውሲ ዘለዎ፣ ዕርቂ ዘለዎ፣ በረኸት ዘለዎ፣ ምንጅርባብ ዘለዎ ዒላ እዩ ንሱ። ስለዚ በታ ዒላ እቲኣ ብድሕሪኡ ኣይተባእሱን። ኣይተባእሱን። ከመይ ገይሮም ክበኣሱ? ከመይ ገይሮም ክበኣሱ? ሕጅስ እግዚኣብሔር እንታይ ገይሩ? ኣርሒቡልና። ኣምላኽ ይመስገን። ሕጂ ርሒቡልና። ሕጂ ረኺብናዮ እቲ ፈልፋሊ ዒላ። ካልእ ዒላ ኢና ስኢልና ሃሰውሰው ክንብል ጸኒሕና እምበረይ፣ ሕጂ ኢና እቲ ናይ ብሓቂ ካልእ ዒላ ረኺብናዮ። ስለዚ ንሱ ድማ እንታይ ገይሩና? ኣርሒቡልና። ስለዚ ኣብኡ ድማ እንታይ ክንገብር ኢና? ክንፋረ ኢና። ኣምላኽ ይመስገን። ክንበዝሕ ኢና። ኣምላኽ ይመስገን። ኣብቲ ናይ ብሓቂ ዒላ ምስ ረኸብካዮ እንታይ ኣሎ? ምብዛሕ ኣሎ። ምምካን ዝበሃል ኣብኡ የለን። በይንኻ ዝበሃል ነገር የለን። በይንኻ ጥራይ ዝበሃል ነገር ኣብኡ የለን። ፍረ ኣሎ ኢልዎ። ክንፋረ ኢና ኢልዎ። ስለዚ ነታ ቦታ ድማ እንታይ ኢሎም ኣውፂኦምላ? ረሓቦት ኣውፂኦምላ ኣብለና እቲ ቃል። ስለዚ እታ ቃል ረሓቦት ተባሂላ። ኣርሒብና እግዚኣብሔር። ናይ ረሓቦትና ምንጪ ግና እቲ ናይ ብሓቂ ካልእ ዔላ ምስ ኳዓትና እዩ። ኣምላኻዊ ዝኾነ ዔላ፣ እቲ ናይ እግዚኣብሔር ዒላ። ስለዚ እዚ ድማ ኣብቲ ፍጹም ዝኾነ ምስዓብ ዝርከብ ዔላ እዩ። ኣብቲ ፍጹም ዝኾነ ንእግዚኣብሔር ምጥባቕ፣ ነፍሰይ ደድሕሬኻ ትጸብቕ ኣላ። እቲ ፍረ፣ ነባሪ ፍረ፣ ዘላቒ ፍረ፣ ኣምሓርኛ ድዩ ዘላቒ? ነባሪ ዝኾነ ፍረ ክትፈርዩ ኢኹም ዝበሎ። ስለዚ ካልእ ዔላ፣ ካብቲ ናይ ቅድሚ ሕጂ ክኹዕቶ ዝጸናሕኩ ዔላ ካልእ ኣድልየኒ ኣሎ። በቃ እንተ ደኣ እዚ ሒዘዮ ዝጸናሕኩ እንተ ደኣ የስግረኒ የለን፣ እዚ ሒዘዮ ዝጸናሕኩ ዔላ እንተ ደኣ የባእሰኒ ኣሎ፣ you need another one፣ ካልእ ዔላ፣ ፍጹም ኣብ ኣምላኽ ብምስዓብ ዝርከብ ዔላ። ካልእ ሰብ ከኣ እዚ ካልእ ሰብ መን እዩ እዚ ካልእ ሰብ? ሳኦል። ኣብ ዝሓለፈ ጆሲ ሓውና ተንኪፎ ነይሩ። ሳኦል እቲ ታሪኹ ንፈልጦ ኢና። ሓቂ እንታይ ክገብር እዩ ዝኸይድ ነይሩ? እዱ ክደሊ። ፌመስ መዝሙር ኣላትና ናይ ሂስተን ናይ ዳና ሓውና፣ ሓቂ? ኣድጊ ክደሊ ዝኸደ ንጉስ ኮይኑ ተመልሰ። ናብኡ እዩ ዝኸይድ ነይሩ። ስለዚ ምስ ተቐብአ እንታይ ኢልዎ? ክትንበ ኢኻ ኢልዎ። በቃ ካልእ ሰብ ኢኻ ክትከውን። ኢንፋክት ያ ካልእ ሰብ ጸኒሑ ድማ ነቲ ካልእ ሰብ ዝገብሮ ነገር ካልእ ልቢ ኢሉ ኣሎ ኣብ ጥቕሲ 9። እዚኣ ኣብ ጥቕሲ 6 ጀሚሩ ክሳዕ 10 እንተ ኣንቢብናዮ ታሪክ ክነግረና እዩ። ምስ ተቐብአ ሰማያዊ ዝኾነ ነገር፣ ሰማያዊ ዝኾነ ጻውዒት፣ መለኮታዊ ዝኾነ ጻውዒት ተጸዊዑ፣ ኪድ ቅብኣዮ ምስ በሎ ንሳሙኤል፣ ሳሙኤል ምስ ቀብኦ እንታይ ኢልዎ? ኣነ ከመይ ገይረ እሞ፣ ማለትስ እዚ ምልክት ኣለካ እኮ ኢልዎ። ኖ፣ ኖ፣ ኣነ በጊዕ፣ እዚ ኣድጊ ብዕራይ እኮ ከይከውን፣ ብዕራይ ዘይትኸብር ፍሉጥ ሓቂ። ኣነ ኣድጊ ክደሊ ዝመጻኹ ሰብ ደኣ እምበር፣ ነዚ ትብሎ ዘለኻ ካልኦት ኣለውኻ። ኖ፣ ኖ፣ ኖ። እዚ ቅብኢ እዚ፣ እዚ መለኮታዊ ዝኾነ ቅብኢ እዚ ምስ ተቐባእኻ፣ ሰለስተ ምልክት ኣለካ ኢልዎ። ሰለስተ ነገር ተነጊርዎ። መጀመርያ ክትንበ ኢኻ ኢልዎ። ካልእ ሰብ ክትከውን ኢኻ ኢልዎ። ክትልወጥ ድማ ኢኻ። ሙሉእ ብሙሉእ ክትልወጥ ኢኻ። እቲ ትማሊ ኣድጊ ዝደሊ ዝነበረ ዘይኮነሲ፣ እቲ ህዝቢ ኣምላኽ ዝደሊ ሰብ ኢኻ ክትከውን። ነዚ ኢኻ ተጸዊዕኻ ዘለኻ። ምውዓልካ ምስ ኣእዱግ ጥራይ ዘይኮነሲ፣ ሰባት ንስኻ ናይ ኣምላኽ ሰባት፣ ናይ እግዚኣብሔር ሰባት፣ ኣምላኽ ብኺዳኑ ዝሓረዮም ሰባት፣ ካብቲ መገዲ ዓልዮም ስለ ዘለዉ፣ ንስኻ ንዕኦም እንታይ ክትገብሮም፣ ከተእትዎምን ከተውጽኦምን፣ ነዚ ዓቢ ጻውዒት ኢኻ ተጸዊዕኻ ዘለኻ። ብርግጽ እዚ ዘለካ መንነት ኣይክእሎን እዩ። እዚ ሒዝካዮ ዘለኻ መንነት፣ ተላቢስካዮ ዘለኻ መንነት፣ ነዚ ሓድሽ ዕላማ እዚ ፈጺሙ ዝበቅዕ ኣይኮነን። ነገር ግን ካልእ ሰብ ክትከውን ኢኻ፣ ክትልወጥ ኢኻ፣ ነዚ ሚሽን ድማ ከተፈጽሞ ኢኻ። እቲ ካልእ ሰብ ኢኻ ሕጂ። ናይ ትማሊ ሰብ ግደፎ። እቲ ትማሊ ዝነበርካዮ ሰብነት ወይ ድማ እቲ ትማሊ ዝነበርካዮ መንነትካ ረስዓዮ ንሱ። ሕጂ ሓድሽ መንነት፣ ሓድሽ መንነት። ንስኻ ኣብ ጸጽባሕ እንታይ ኢኻ ኢልዎ? ሓድሽ ኢኻ። እሙን ምዃንካ ነዚ ድማ እንታይ እዩ? ዓብዪ እዩ። ሓድሽ ሰብ ክትከውን ኢኻ። ካልእ ሰብ ክትከውን ኢኻ፣ ክትልወጥ ኢኻ። መዓስ? እዚ መለኮታዊ ዝኾነ ቅብኢ፣ ኣምላኻዊ ዝኾነ ቅብኢ፣ ካብ እግዚኣብሔር ጻውዒት ድማ ሚሽን ዘለዎ፣ ተልእኾ ዘለዎ ቅብኢ ምስ ረኸበካ፣ forget it about past፣ ብዛዕባ እቲ ዝሓለፈ ረስዓዮ። ሕጂ ካልእ ሰብ ኢኻ። ኣብዚኣ ብጣዕሚ ትገርመኒ ጥቕሲ እንታይ ኣላ? ኣብታ ኮነ ድማ ይብለና። ኮነ ድማ ሳሙኤል ክኸይድ ዝባኑ ምስ መለሰ፣ ኣምላኽ ካልእ ልቢ ለወጠሉ። በታ መዓልቲ እቲኣ ኸዓ እዚ ምልክታት እዚ ኩሉ መጸ። ናይ ትንቢት ክንበ፣ ልቡ ክልወጥ፣ መንነቱ ክልወጥ፣ ብሓንሳእ እዚ ተፈጸመ። ኣብዚኣ እንታይ ብጣዕሚ ሒዛትኒ መሲልኩም ቃል? ኣገልገልቲ ብጣዕሚ ኣገደስቲ እዮም። ኣገልገልቲ ኣብ ማእኸልና ምህላውና ብጣዕሚ፣ ብጣዕሚ፣ ብጣዕሚ ኣገደስቲ እዮም። We are lucky ፓስተርና ኣብ ማእኸልና ምህላው። ሓቂ? ብናይ ፓስተርና ምህላው ሕጉስ ትብሉ ኣለኹም ዶ? ሓቂ? ያ፣ እስከ ኢድና ነልዕል። ኣምላኽ ይመስገን። ኣገልገልቲ ክህሉ ብጣዕሚ ኣገዳሲ እዩ። ኣብዛ ኩነታት እዚኣ እቲ ኣገልጋሊ ስርሑ ሰሪሑ ሲ እንታይ ገይሩ እዩ ዝብለና? ዝባኑ መሊሱ፣ ኣጆኻ ክትልወጥ ኢኻ ኢሉ ኩሉ እቲ ቃል ምጽንናዕ ሂቡ ቀቢኡ ገለመለ። ዝባኑ ምስ ሃቦስ መን መጺኡ? እቲ ቅብኢ መጺኡ። እቲ ቅብኢ መጺኡ። ሕጂ ሓንሳእ ሓንሳእ ኣገልገልቲ ስለ ዘየለዉ ወይ ድማ ሰባት ካባና ስለ ዝረሓቑና በይነየ ኢና ኣብ ንብለሉ እዋን ግን እቲ መለኮታዊ ዝኾነ ኣምላኽ ምሳኻ ሓንሳእ ምስ ኣፋለጠካ ግን ንሱ የእትወካ፣ ንሱ የውጻካ፣ ንሱ ይመርሓካ፣ ንስኻ ትስዕብ፣ ንሱ ጎቦታትካ ዘበለ ጎልጎል ይገብር። ሜዳታትካ ድማ ኣምላኽ ይመስገን እቲ ስንጭሮ ድማ እንታይ ይገብር? ልዕል የብሎ እሞ ንዓኻ መገድኻ ይምድምድ። ሓንሳእ ምስ ጸባእኻ ካልእ መንፈስ ምስ ቀብኣካ ብድሕሪኡ ተመሊስካ ጸባ እትሰትየሉ፣ ተመሊስካ ሃንዛ ዶ ክንብሎ ዕጹም ደይኮነ እትበልዓሉ ግዜ ኣይኮነን። ምናልባት ምስኡ ዝተሓሓዝ ኣሕዋት እንተ ደኣ ሰባት ዝባኖም ድሃቡና ስምዓና ኣሎ ኮይኑ፣ ኣብቲ ናይ መከራይ ግዜ፣ ኣብቲ ናይ ጭንቀተይ ግዜ፣ ኣብቲ ናይ ሕማመይ ግዜ፣ ኣብቲ ኣብ ዝኸፍኣኒ ግዜ ሰባት ዝባኖም ክህቡኻ ካልእ ፖሲብል እዩ። ኦኬ። ኣብ ዝሓለፈ ተማሂርናዮ ኔርና፣ ተንኪፎ ነይሩ ዳዊት ሓውና። እቲ 38 ዓመት ሲ ከምኡ እዩ ኮይኑ። እሂ ኢሉ ተተሓተተ ሲ፣ ዋእ፣ ሓደ እልፌዎስ ዝበሃል ነይሩ፣ እዚኣ ሓደ 5 ዓመት ምሳይ ገይሩ፣ ብድሕሪኡ ግን ጓሉ መጺኣ ናብታ ባሕሪ ወሲዳቶ ተፈዊሱ። ሓደ ድማ ከምዚ ሽሙ ነይሩ እንዳበለ እቶም ነቶም ተፈወሱ ገገዲፎሞ ዝኸዱ ሰባት ኣዝማድ ዘለዎም፣ ኣያ ዘለዎም፣ ሰባት ዘለዎም፣ ኣሕዋት ዘለዎም፣ ኣደ ዘለዎም፣ ኣቦ ዘለዎም። ኣነ ግን እንታይ የብለይን? ሰብ ዝበሃል የብለይን። ሰብ ዝበሃል የብለይን። ሃሌሉያ። መን ግን መጺዎ? የሱስ መጺዎ። ኣምላኽ ይመስገን። ስለዚ ልክዕ ዝባኑ ምስ መለሰ እቲ ከኣሊ ግን መጺኡ። እቲ ከኣሊ ግን መጺኡ። ልቡ ለወጠሉ። ካልእ ሰብ ገበሮ። ክንበ ድማ ጀሚሩ። ምናልባት ትንቢቱ ኣይተጻሓፈን፣ ኣይተነገረና ንኸውን። እግዚኣብሔር ዓቢ ይብል ነይሩ ኸውን። እግዚኣብሔር ከኣሊ ይብል ነይሩ ኸውን። እግዚኣብሔር ኣሎ ይብል ነይሩ ኸውን። ምኽንያቱ ህላውነቱ ሽዑን ሽዑን ይርእይዎ። የሱስ ኣሎ ይብል ነይሩ። ምኽንያቱ ህላውነቱ ሽዑን ሽዑን ኣብ ህይወቱ ርእይዎ። ልቡ ክልወጥ፣ ካልእ ሰብ ክኸውን። ወላ ሓደ ግዜ፣ ወላ ምስ ሞተ እኮ፣ ሳሙኤል ምስ ሞተ እሞ ሳኦል ምስ ዓለወ፣ ንመን ኣምጹለይ ኢሉ? ሳሙኤል። በቃ፣ ሳሙኤል። ኣብዚ ግን ልክዕ ሳሙኤል ዝባኑ ምስ ሃበ ግን ኣማኑኤል መጺኡ። ኣሜን። ኣማኑኤል ኣሎ ኩሉ ግዜ ምሳኻ። ምናልባት ሰባት ገዲፎምኒ፣ ሰባት ርሒቖምኒ፣ ሰባት ዝባኖም ሂቦምኒ ትብል ንብል እንተ ደኣ ኣሊና ኮይና፣ ኣማኑኤል ኣሎ ምሳና። ኣማኑኤል ኣሎ ምሳና። That's why ድማ ንሱ ኣብ ጸጽባሕ እንታይ እዩ? ሓድሽ ኢልዎ። እሙን፣ እሙንነቱ ድማ እንታይ እዩ? ዓብዪ እዩ ዝብሎ ዘሎ። ናይ እግዚኣብሔር እሙንነት ፈጺሙ እንታይ ዝግበር እዩ? ፈጺምካ ምስ ምንም ነገር ከተወዳድሮን ከተመዛዝኖን ዘይትኽእል ነገር እዩ። ካልእ ግራት፣ እዚኣ መጠንቀቕታ እያ። እዚኣ መጠንቀቕታ እያ ንኹላትና እያ። ንሩት እያ ተባሂላታ። እንታይ እያ ተባሂላ? ቅሪም። ቅሪም እንዲ ዝበሃል። ቀሪም። ክትቀርሚ ከለኺ፣ ክትቀርሚ ከለኺ እንታይ ተባሂላ? እንታይ እዩ ቀሪም? ተረፍ ግን ኣብቲ ምስ ተዓጽደ ሓቂ ክትቀርሚ ከለኺ ናብ ዘይዶብኪ ከይትኸዲ፣ ናብ ካልእ ግራት ኣይትኺዲ እያ ተባሂላ። ናብ ካልእ ግራት ኣይትኺዲ። እቲ ፍጹም ምስዓብ እምበኣር ኣብዚ እዩ ዘሎ ኣሕዋተይ። ነገራት ክንርኢ ከለና፣ ነገራት ዝጠዓመ ክመስለና ከሎ፣ ነገራት ዝጸበቐ ክመስለና ከሎ፣ ወይ ድማ ልብና ዝወስድ ነገር ብፍርሒ ክኸውን ይኽእል፣ ወይ ደኾን ክንብል ንኽእል፣ ከመይ ኢላ ደኣ ኮይና ክንብል ንኽእል ንኸውን። ነገር ግን ናብ ካልእ ግራት ኣይትኺዲ። ናብ ካልእ ግራት እንታይ ትግበሪ? ኣይትኺዲ ተባሂላ። ምስ መን ደኣ ልገቢ? ምስቶም ግዙኣት፣ ምስቶም ባሮት፣ ምስቶም ኣገልገልቲ፣ ካብኣቶም ፍልይ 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 ዘብል ምኽንያት የብልክን። ካብ ግዙኣተይ፣ ምስ ግዙኣተይ እንታይ ግበሪ? ልገቢ። ሕብረት ኣሕዋት እዩ እዚ። ካብዚ ኣይትሕለፊ። ዝተሓጸጸልና፣ ዝተሓጸጸልና ሕንጻጽ ኣሎ እዩ። ዝተወሰነልና ሕንጻጽ ኣሎ እዩ። ሰባት ብድላዮም ስለ ዝኸዱ ንሕና ድላይና ክንገብር ኣምላኽና ኣይፈትወልናን እዩ። ምኽንያቱ እቲ ፍጹም ምስዓብ ኣብኡ እዩ ዘሎ። ፍጹም ምስዓብ ኣብኡ እዩ ዘሎ። ደሓን ከምዚ እንደገበሮ፣ ደሓን ዋላ ሓንቲ እኮ እንታይ ደለዎ እዩ፣ ዋላ ሓንቲ እኳ የብሉ፣ እንታይ ደለዎ እዩ፣ እንታይ ደለዎ እዩ እናበልና ክሮስ እንገብሮ ላይንስ ኣብ ክርስትና ኣዝዩ ብዙሕ እዩ። ስለዚ እዚኣ ናይ መጠንቀቕታ ደወል እያ። ናብ ካልእ ግራት ኣይትኺዲ። ካብ ኣገልገልትኺ፣ ካብ ኣገልገልቲ ምስኣቶም ልገቢ። ካብዚ ድማ ኣይትሕለፊ። እጎየኩም ኣለኹ። ብርግጽ እዘን ሸውዓተ ካልአይ ከይተወድኣ ከለዋ ምስታ ግዜ እጎይ ኣለኹ። ኣብ ገዛኹም ባዕልኹም ከተስፍሕዎ ትኽእሉ ኢኹም። ካልእ ቦታ፣ ካልእ ቦታ። ዋላ ኣብዚኣ ተወዲእና እውን ጽቡቕ እዩ። ካልእ ቦታ። ኣስቴር እያ እዚኣ ድማ። ኣስቴር እንታይ እያ? ካብ ካልእ ቦታ እንታይ ክመጽእ እዩ? መን ኣሎ ዝነግረኒ? ሓገዝ ካብ ካልእ ቦታ ክመጽእ እዩ። ሓርነት፣ ደሊቨራንስ ካብ ካልእ ቦታ ክመጽእ እዩ። ናይ መን? ናይ ኣይሁድ ሓገዝን ሓራን ካብ ካልእ ቦታ ክመጽእ እዩ። እዚ ንስኺ ዘለኽዮ ቦታ፣ ክትሰርሕሉ ዝግባኣኪ ቦታ ካልእ ፍልይ ዝበለ ቦታ እዩ። እንተ ደኣ እምቢልኪ ግን ካልእ ድማ ኣለዎ ኣምላኽና። ካልእ ሓገዝ ኣለዎ። ካብ ካልእ ሓርነት ኣሎ። ብኻልእ ድመጽእ ንስኻ ዘይተጸበናዮ እንታይ እዩ? እንታይ ኢና ዝብልና? ዘይተጸበናዮ ዘገርም እንታይ ግብሪ ምግባር እዩ ልማድካ። ሓቀይ? ዘገርም ግብሪ ምግባር ልማዱ ዝኾነ ካብ ካልእ ሓገዝ ዝመጽእ እዩ። ምናልባት ሓንሳእ ሓንሳእ ወላ ንዓና ንሓገዝና፣ ንዓና ሓገዝ እንደልዮ ነገር ካብ ሓንቲ ቦታ እንተ ንኣምላኽና ንውስኖ፣ ግን ኣምላኽና ከምኡ ኣይኮነን። ንዓኻ ዝኸውን፣ ንዓኺ ዝኸውን ካብ ካልእ ሓርነት፣ ካብ ካልእ ሓራ ዝገብረካ ወይ ድማ ካብ ካልእ ሓገዝካ ዝመጽእ ኣሎ እሞ እንታይ ትግበር ኢኻ? ዘለኻዮ ነገር፣ ዘለኻዮ ኦፖርቹኒቲ፣ ዘለኻዮ ዕድል ኩሉ ግዜ እንታይ ግበረሉ? ተጠቀሙሉ እዩ። ንስኺ እንተ ደኣ ጌርኪ ጽቡቕ፣ ንሕና ክንጸውም ኢና፣ ንሕና ክንጽሊ ኢና፣ ንሕና ኣብ ቅድሚ ኣምላኽና ክንቀርብ ኢና፣ እቲ ዝግበር ክንገብር ኢና። ንስኺ ድማ ምሳና፣ ምስ ኣገልገልቲ ወይ ድማ ምስ ባሮትኪ፣ ምስ ህዝብኺ ኮንኪ ለጊብኪ፣ እዚ ነገር እዚ ረኣ ጌርኪ ብጣዕሚ ጽቡቕ። ኢፍ ናት ግን ኣምላኽና ብዙሕ ካልእ ኣለዎ እሞ ካልእ ሓገዝ ክመጽእ እዩ። ካብ ካልእ ሓገዝ ክመጽእ እዩ። ካብ ካልእ ደሊቨራንስ ክመጽእ እዩ። ካብ ካልእ ሓርነት ክመጽእ እዩ። ካብ ካልእ ክመጽእ እዩ። መን ከምጽኦ እዩ ንሱ? ኣምላኽና። ምኽንያቱ ንሱ መገዱ እንታይ ዝርከብ ኣይኮነን። ብኣሰር ኣሰር ከቶ ደይብጻሕ ወዳጅ እንታይ መዓሙቕ ኢልዎ። ሃብቲ ኣምላኽ ፈጺሙ ከቶ እንታይ ዘይተመርማሪ እዩ ኢልዎ። ስለዚ እቲ ዘይምርመር፣ እቲ ፈጺሙ ክብጻሕ ዘይክእል፣ ሰባት በእምሮኦም በዒንቶም ሪኦም እዚ እዚ ኢሎም ክትንትንዎ ዘይክእሉ ሰማያዊ ዝኾነ ካልእ ሓድሽ ነገር ካብ ኣምላኽ እንታይ ይገብር? ምድሓንኪ፣ ምድሓንካ፣ ምድሓና ክመጽእ እዩ። ኣምላኽ ይመስገን። ንሕና ግን እቲ ክንገብሮ ዝግብኣና ነገር ፈጺምካ ንኣምላኽ ምስዓብ ግን ናትና ተራን ናትና ግደን ይኸውን። ናይ መወዳእታ እዚኣ ካልእ መጸናንዒ ድማ ኢልዎ። ኣምላኽ ይመስገን። ካልእ መጸናንዒ ክህበኩም እዩ። ካልእ መጸናንዒ ዘጸናንዓኩም መን እዩ እሱ? መንፈስ ቅዱስ። ብኣ ክንውድእ ጽቡቕ ነገር እዩ። ካልእ ኣሎ፣ ካልእ ኣሎ። ምናልባት ኣብዛ ምድሪ እዚኣ ብዘለና ነገር ወይ ድማ ብዝሓዝናዮ ነገር ወይ ድማ ኣብ ጥቓና ብዘለዉ ነገራት ሓንሳ ሓንሳ ገለ ኮንፊደንስ ክስምዓና ይኽእል ይኸውን፣ ክስቶ እኳ ኣሎ፣ ወይ ድማ ከምዚ ናይ 38 ዓመት ምንም ዘይነበሮ ግን ካልኦት ግን ኣያ ዝነበሮም ከምኡ ሒዝና ኣብ ቅድሚ ኣምላኽ ምናልባት ንመላለስ፣ ግን ካልእ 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 ዘጸናንዕ መንፈስ ቅዱስ ኣነ እንታይ ክገብረኩም እየ? ክሰደልኩም እየ። ኣነ ነቦይ ክልሙን እየ፣ ንሱ ድማ ንዘለኣለም ምሳኻትኩም ዝነብር መጸናንዒ ክበኩም እዩ። ክትደኽሙ ከለኹም ሓፍ ዘብለኩም፣ ክትሓሙ ከለኹም ድፍውሰኩም፣ ተስፋ ክትቆርጹ ከለኹም ብተስፋ ሙሉኣት ገይሩ ደው ዘብለኩም፣ ክትደኽሙ ከለኹም ደልዕለኩም፣ ክትበኽዩ ከለኹም ንብዓትኩም ዝደርስ ካልእ መጸናንዒ ንዘለኣለም ምሳኹም ኣሎ። ሰዲዱ ይሰደደን፣ ሰዲዱ ይሰደደን። ተሰዲድልካ ኣይተሰደደልካን? ተሰደዲልና ዶ? በዚ ካልእ መጸናንዒ ኣምላኽ መስገን ፍጹም ዝኾነ ምስ ኣብና ሰዓብና። ነዚ ካልእ መጸናንዒ፣ ነዚ ፍሉይ ዝኾነ ናይ እግዚኣብሔር መንፈስ ቅዱስ ኩሉ ግዜ ንሓገዝና ክኸውን እንዳጸለና፣ ብኡ ድማ ኣብ ቅድሚ ኣምላኽ እንዳቐረብና ፍጹም ዝኾነ ምስዓብ ንስዓብ። እግዚኣብሔር ይባርኽኩም። ንጸሊ። እንዳጸለና ከለና ኣሕዋትና ንቕድሚት እናወጹ ንጽሊ ኢና። ተሲእና ንጸሊ ኣሕዋተይ። ኣምላኽና ንሓገዝካ ዝኸውን ካልእ መንፈስ። ኣነ በዚ ነገር እዚ ኣብ ቅድሚ ኣምላኽ ኦፕሽን የብልካን ኢሎምኒ ኣለዉ። ኦፕሽን ግን ካልእ፣ ካልእ ኦፕሽን፣ ካልእ ኣምላኻዊ ዝኾነ፣ ካብ እግዚኣብሔር ዝኾነ፣ ንዓይ ዝኸውን፣ ንሓገዘይ ዝኸውን፣ ንሓርነተይ ዝኸውን፣ ንምጽንንዐይ ዝኸውን ካልእ መንፈስ በዚ ረፍቲ እዚ፣ ዋ ኣምላኽ ንስኻ ተራኸበኒ ኢልና ክንጽሊ ኣብ ቅድሚ ኣምላኽ እግብኣና እዩ። ነቶም ኣብ ዓራቶም ዘለዉ ሓገዝ ዝደልዩ፣ ሓገዝ ካብ ላዕሊ መታን ክመጾም ንዓኣቶምን ንጸልየሎም ኣሕዋተይ። ኣብ ኣእምሮና ዘለዉ፣ ኣብ ልብና ዘለዉ፣ ኣብ ከባቢና ዘለዉ፣ ኣብ ሃገርና ዘለዉ፣ ኣብ ዝሃለዉ ይሃለዉ፣ ሓገዝ ናይዚ መጸናንዒ ዝደልዩ፣ ሓገዝ ዝብሉ ዘለዉ፣ ንሓገዞም ክትንስእ ንጸልየሎም። ብሩኽ ኣምላኽና ነመስግነካ ኣለና። ንስኻ ነፍሲ ወከፍ መዓልቲ ትምህረናን ተዕብየናን ተጸናንዓናን ትመርሓናን ስለ ዘለኻ ነመስግነካ ኣለና። ወኣምላኽ፣ ብነገራት ዘይኮነስ፣ ብኹነታት ዘይኮነስ፣ ንስኻ ንዓና ዝኾነ ሓድሽ ካልእ ሓይሊ፣ ካልእ ጸጋ፣ ካልእ መንፈስ፣ ካልእ ብርታዐ፣ ካልእ ምሕረት ኣምላኽና፣ ንነፍሲ ወከፍ መዓልቲ ንስኻ ኣምላኽና እንዳመገብካ ክትምግበና እሞ፣ ብኡ ድማ እግዚኣብሔር ጎይታ ሰራዊት ኣቦ፣ ንኽብርኻ ደው ክንብል ብወድኻ ብየሱስ ክርስቶስ ስም ክትድግፈና እጽሊ ኣለኹ። ወኣምላኽና፣ ሕጂ ድማ እግዚኣብሔር ጎይታ ሰራዊት ኣቦ ፈቲና፣ ደስ ኢልና፣ ባህ ኢልና ንዓኻ እቲ ዝወሃብ ክንህበካ ኣምላኽና ንስኻ ድግፈና ንጽሊ ኣለና። እዚ ድማ እግዚኣብሔር ጎይታ ሰራዊት ኣቦ ንስኻ ብዝበልካና መሰረት እግዚኣብሔር ጎይታ ንዕዮኻ ኣምላኽ ሓገዝ እግዚኣብሔር ጎይታ ሰራዊት ኣቦ ንዝደልዩ ኣምላኽ ካባና ብኣና ጌርካ ንስኻ ትሰርሕ ኣምላኽ ኢኻ እሞ ነፍሲ ወከፍና ኣምላኽ ልብና በዚ እግዚኣብሔር ጎይታ ሰራዊት ኣቦ ተባባዕ። በዚ ድማ እግዚኣብሔር ጎይታ ሰራዊት ኣቦ ኩሉ ግዜ እንዳሓሰብና ንዓኻ ደስ ኢልና ባህ ኢልና ናይ ፍታው ህያብና ሞባእና ዕሽርና ኩሉ ነገር እግዚኣብሔር ጎይታ ሰራዊት ኣቦ ንኽብርኻ እንዳበልና ብእምነት ክንህብ እሞ ኣሕዋትና ድማ ነዚ ዘመሓድሩ ድማ ንስኻ ድግፎም ንጽሊ። እዚ ኩሉ ከም ትገብሮ ንኣምነካ ኢና እሞ ብወድኻ ብየሱስ ስም ኣሜን።